ኤሪዮርካ። ጎበዝ ፒክቸርስ። ከምዚ ዝበልናዮስ ኣብ ዜማ ጥራይ ዘይኮነ ምስ ኣሜሪካ ትቀራረብ ብዳውየትሲ ኣብ ቋንቋ እውን ከይተረፈ ትቀራረብ እያ መስለኒ። እዚ ሕጂ ከተቕርበለይ ተዳሊኻ ዘለኻ ሙዚቃ ግርማይ ጋድ ትብል። ዳርጋ ኦ ማይ ጋድ እያ፣ ናብ ገጻ ገጻ እያ። ግርማይ ጋድ፣ ኦ ማይ ጋድ። ኦ ማይ ጋድ፣ ኦ ማይ ጋድ፣ ኦ ማይ ጋድ። ዋው፣ ልክዕ ኣምጺኻ ኣለኻ። ሓንቲ ነገር ከይረሳዕኩ። ኣብ ኣጻብዕቲ፣ እዘን ሓሙሽተ ኣጻብዕቲ፣ እዛ ሕንጥል ሕንጥሊቶን እዛ ዓባይ ዓባይቶን መኻናት እየን ይበሃል። ከመይ? እዚአን እየን። እንታይ ማለት እዩ መኻን? መካንሲ ውላድ ይብላን። ትኣልያ፣ ደቂ ሓዋ፣ ደቂ ሓፍታ። ትኣሊ። ትኣሊ። ሃብታ ከከማ ይውረስ። እዚአንሲ ሕጂ እዚኣ መካን እያ። መኻን እያ ንሳ። ብካሊእ ሰብ ደይንወስዳሲ ብዚኣ መሰንቆና ንውሰዳ። መካን፣ መካን። ነቲአን ግን ሕግዘን። እዚአን ከ መን ይኣልያ ኣለዋ? ደዋርባይ ይኣልያ፣ ሸምበር ይኣልያ፣ ቤሳ ይኣልያ። እዋ። ኣልየንሲ እድነ ሰብ ይኣልያ። ናተን ናይ ርእሰን እየን ዘይገብራ እምበር፣ እወ። ነተን ኣብኡ ዘለዋ ሰለስተ ቅኒት ሓጊዘን ቁም ነገር ይገብራ። ከምቲ እታ መኻን ንወዲ ሓፍታ፣ ንወዲ ሓዋ ሓጊዛ ተውርስ፣ ንሳተን ከኣ እዘን እስከለ፣ እዚ ናይ ብሓቂ ዘገርም ጥበብ እዩ። ሕጂ ብዛዕባ እዛ ክሳዳ ዘይትሓጽር ጓል ኣንስተይቲ ኢኻ ትዛረብ ዘለኻ። ኣብ ቁሪ ክሳድካ ከመይ ትገብሮ? ወላ ቁሪ ከማን ክሳድካ ከምዚ ኣየጠፍን። ኣብኣ ከላ እቲ ድቃሳ ትሽፍና ማለት እዩ። እዋ፣ ግን መብዛሕትኡ ሰብ ቁሪ እንድሕር መጺኡ ክሳዱ ሓጽር እዩ፣ ከምዚ ይብል፣ ካብ ቁሪ ክከላኸል። ብዳዌት ግን ክሳዳ ኣሕጺራ ኣይትፈልጥን። ኣይትፈልጥን። ክሳዳ ኣሕጺራ ኣይትፈልጥን። ኣእዳዋን ክሳዳን ከኣ ብሓደ እዩ ዝስንዶ። ናብዚ ትሰድድ፣ ናብዚ ትሰድድ። ከምዚ ብርኒጎ ዓይነት ኣላ ምሽ ኩርዕቲ። ከምዚ ሮብራት ኣላ ምሽ ኣብ ገምገም ባሕሪ ትንቀሳቐስ እዚኣ ዑፍ። ዑፍ፣ እወ። ከምኡ ዓይነት እያ ምሽ? ኣሮብ ትበሃል። ሕጂ እዛ ብርኒጎ ኩርዕቲ እያ፣ ኣፍ ልባ ጥራይ እያ ትደፍእ። ንሰማይ ጥራይ ዘይኮነስ ንቕድሚት እውን። እዛ ኣሮብ ከማን ከምኣ እያ። ኣሮብ ከኣ ከምኡ እያ። ክሳዳ ከምዚ እንዳበለት ትኸይድ እያ። እወ። ስለዚ እዛ ሙዚቃ እዚኣ ኣፍ ልባ ንሰማይ ትህብ፣ ኣብ ወኒ ስለ ዘሎ ኸኣ ኣፍ ልባ ንሰማይ እንተሃበት፣ ንከዋኽብቲ እንተሃበት፣ ንጸሓይ ንወርሒ እንተሃበት፣ ኣይትሓፍርን እያ፣ ኣይትሓንኽን እያ። ብዳዌት ወናም እያ እዩ እቲ ርእስቲ። ሽኩረን። በል እተወለይ። ዋግል ወርዲ የር ቤርስና፣ ኣይባሚ ኣይስናፍና። ዋግል ወርዲ የር ቤርስና፣ ኣይባሚ ኣይስናፍና። ኤታኔና ካሳግዲና፣ ኣይባቶሞ የር ሽብብና። ዋይቶሞ ቲሶርምና፣ ኣይባበ። ባንድ ኣክራት ብቁጽሪ ሸውዓተ እዮም። ቤዝ ጊታር ይከኣሎ ረዘነ፣ ኪቦርድ ጀማል ዓብደላ ጂሚ፣ ክራር ማቱሳላ ዳዊት፣ ባተሪስታ ናኦድ መኮነን ስዩም። እዛ ኮቦሮ ኣብ ገዛኹም ከመይ ድያ? ሓውኻ ካሎ ኮቦሮ ጽቡቕ ትጻወት። ዋ፣ ግርም። ሊድ ጊታር ፋኒኤል ገዳም፣ ፐርካሽን ኢንስትሩመንት ኮንጋ ዶርቡካ መዋእል ወልዱ፣ ሳክስ ቢንያም ብርሃነ። እዛ ጉጅለ ቅድም ሓሙሽተ ነይራ፣ ሕጂ ሸውዓተ ኮይና። ስለምንታይ ኣክራት? ኣክራት ማለት ከምዚ ትረት፣ ጽንዓት። ጽንዓት፣ ሕመረት። ሕመረት ብሓፂሩስ ከምዚ ተሪር ነገር። ተሪር ነገር። ጽንዓት ክህልወና እዩ ማለት ጽንዓት እዩ። ክህልዎ፣ እሺ። ኣብ ክቢ፣ ኣብ ክቢ ምንባር እዩ ጽንዓት። የስ። ካብ ክቢ እንድሕር ወፂኻ ፋሕ ምባል ፋሕ ኣሎ። ምባል እዩ። ኣብ ማሕበር ሙዚቃ ካብ ብዙሕ ግዜ ዝረአ እዩ እሞ ካብቲ ንፋስ እቲ የድሕንኩም። ኣሜን። ኣብ ሙዚቃ፣ እቲ ኣሰራርሓኹም ከመይ እዩ? ኢምፕሮቫይዜሽን ብዙሕ ርኢ እሞ፣ እቲ ኢምፕሮቫይዜሽን ብርእይቶታት ድዩ ዝጸድቕ? እዋ፣ ኣብዚኣ ዘለና ኩላትና እዋ። ናትና ስምምዕ ጌርና፣ እቲ ነቲ ተረዳዲእና፣ ምሻሎ፣ ትርድእ ኣቢልካ ሲ? እዋ፣ ትርድእ ኣቢልካ፣ እዚኣ ከም ዝተተሓወሰታ፣ ወይስ፣ እዚኣ ከም ዝተጠምረታ። ኣብ ልምምድ ብዙሕ ዶ ትገብሩ? እዋ፣ ደሓን ንገብር ኢና። ንስኻ ከም ሙዚቀኛ ኣብ ሳክስፎን ተድንቆ ሰብ መን እዩ? ካብ ዓድና? ካብ ዓድና፣ ብዙሕ ኣይከብኩሉን እምበር ኣቢ ሓድጉ ብጣዕሚ እየ ዝፈትዎ። ኦኬ፣ ሓድጉ። ድሕሪኡ ኣሮን ባቤል። በርሀ ሳጢር። ኣሮን በርሀ ሳጢር። ብጣዕሚ እየ ዝፈትዎ። ኦኬ፣ ብጣዕሚ ጽቡቕ። ናብ መን ክኸይድ ሕጂ? ኣለኒ ሳልሳይ ክውስኸካ። ሳልሳይ ክትውስኸኒ? እዋ፣ ግድን። ራይ። ተኽሊት ጦጣ ዝበሃል ነይሩ፣ ኣብዚ ሕጂ የለን እምበር። ተኽሊት? እዋ። ጦጣ። ቶን ናቱ ከዓ ይፈቱ። ኦኬ። ናብ ኮንጋን ደረቡካን ክንከይድ በል። እሺ፣ ሕራይ። መዋእል ወልዱ፣ ከበሮ ካብ መዓስ? ከባቢ 4 5 ዓመት ገይረ ኣለኹ። ሃረምቲ ከበሮ ንበዓል መን ኢኻ ተድንቕ? ማለትሲ ኣብዚ ካብ ዝነበሩ ቅድም ዝነበሩ ነይሮም ንፈልጦም ንሕና። ማለትሲ ኣይርከብናሎም። በዓል ሃርቢሻ ዓሊ ገለ ዝበሃሉ ድራመር። ደሓር ሞር ኣነ ዝተጸለኹሉ ድራመር ግን ሙሴ መኮነን ቺነዝ። ኣበይ? ሙሴ መኮነን ቺነዝ። ሙሴ መኮነን። ኣብ ጣውላ ትሃርም ዶ እንዳተማሃርካ? ኣዎ፣ ካብ ብንእሽተይ። ካብ ብንእሽተይ። ከመይ ትገብር? ጽግዕ ኢልካ? ኣብ ዴስክ ተጸጊዕካ፣ ኣዎ፣ እዚታትካ ክሳብ ድቆስል ትድግድግ። ኦኬ፣ ናባኻ እየ። ማቱሳላ ዳዊት፣ ክራርካ ክንደይ ስልካ? ክራረይ እዚኣ ሸውዓተ ስልካ ማለት እዩ። ሸውዓተ ስልካ ምስቲ ናይ ኢንተርናሽናል ናይ ሙዚቃ ናይ ኖታ ድዩ ዝኸይድ ወይስ ተወሰኽቲ እየን እተን ክልተ? እወ፣ ክልተ እንድዩ ተወሲኽዋ። እወ። ብሓሙሽተ ፔንታቶኒክ ኢና ንጻወት። ብሓሙሽተ ናይ ቅድሚ ተጻወት። ሕጂ ዝነበረ እንድዩ። እወ። ሕጂ ኸኣ ሸውዓተ ጌርናያ። ከም ቁጽሪ ሓሙሽተ ተደመረ ክልተ ሸውዓተ ንብል ኢና ሙዚቃ። እዚ ዝተፈላለየ ሜጀር ኣለዎ፣ ዝተፈላለየ ቶናት እውን ኣለዎ። እወ። ብኸምኡ ደሓን ዝኾነ ክስታይ ኣለዎ። ክራር ንክትጻወት መን ጸልዩካ? ነፍስሄር ቪቶሪዮ ቦሲ። ነፍስሄር ቪቶሪዮ ቡሲ። ኣዎ። ናይ ገድልኸ? ወዲ ትኹል ብዓቢኡ። ወዲ ትኹል ብዓቢኡ። ኣዎ። ኣብ ዘመናዊ ኸ? ዘመናዊ ኸኣ በዓል ሽላን ወዲ ትካቦ። ትካቦ፣ ሽላን ወዲ ትካቦ። ኣዎ። ኣክራት ኦኬ። ከም ጉጅለ ናበይ ትጥምት? ንቕድሚት። ንቕድሚት። ኦኬ። ሙዚቃ ኣብ ምስራሕ፣ እዚ ናይ ብሄራትና ቀመማት ይሕግዘና ዶ? ብሕልፊ ብሄረ ቢዳዊት እዋ። ዝተፈላለዩ ኣስማት ዘለዎም ቅኒታት ኣለዉና። እዋ። ብዓቢኡ ገልጾ ጸኒሑ፣ ሸምበር፣ ድዋርባይ፣ ቤሳይ ገለ ዝብሉ ዝተፈላለዩ ቅኒታት ኣለዉ። ብጣዕሚ ሃብታም ባህሊ እዩ። ብጣዕሚ ዓቢ ተራ ኣለዎ። ጓይላ ትጻወት ዶ? ይፍትን። ኣብ መርዓ? ገለ ገለ መርዓታትሲ ዘውጽኣ ክኸውን ኣለዋ። ትንእድ? ዘን መርዓ ክኸውን ኣለዋ። ትንእድ? እስከ ስምዓኒ። ሓንቲ። ንመርዓት እስኪ ንኣዳ። እስኪ። ምስ ድምፂ ሕሰበለይ ኣብኣ ከላ። ኣራይ። ሓቀይ ዶ? እወ። ምኽንያቱ ዝመጽእ ዘሎ ወለዶ እስኻ ካብ ኣቦኻ ካብ ኣባሓጎኻ ክወራረስ ጸኒሑ ክሳብ እዚ ሕጂ ሒዝካዮ ጸኒሕካ። ሕጂ እዚ ዓለም እንዳተቐያየረ ይኸይድ ኣሎ። ስግኣት ኣለና ኣነ። ሕጂሲ ናይ እዚ ዓቕሚ እዚ ንስኻትኩም ብፍላይ ነቲ ኩሉ ሒዝኩሞ ዘለኹም ናብ ደቅኹም ከተሰጋግርዎስ ግድነት ይግባእ። እወ፣ ምስናዱሲ እወ። እዚ ንዓይን ንዓካ ዝምልከት ጥራይ ኣይኮነን። ሓላፍነት ናይ ኩሉ ደቂ እዚ ሃገር እዩ። ወላዲኦም ደቅና እወ። ሓላፍነቶም እዩ። ናቶም ሃብቲ እዩ። ናቶም ዳንታ እዩ። ናቶም ታሪክ እዩ። ናይ ብዳዊት ጥራይ ኣይኮነን፣ ዝኾነ ኤርትራዊ ናቱ እዩ እብል ኣነ። እወ። ከም ናተይ ሓንጎል እያ ድያ። እቲ ተመራሚርከሉ ድሓር ምስ ሰብ ትወዳደረሉ ስራሕ እዩ። ሰብ መሌተይ ሃገራት እምበር ሰብ ሰብ ኣይኮነን። ንሃገራት ከባቢካ ዘሎ ከም ሃብትካ ሒዝካ ትቐርብ። ንኣብነት ፋትንጋ ፈረንሳ ከይዳ ተዓዊታ። ኤርትራዊት እያ ኣኩሪዓተና። ሓደ ብጃውካ ብዳውየት ኡስታዝ ኣሕመድ ኣልበድሪ ዝበሃል ኡስታዝ እዩ። ዶክተር ሕጂ በረከት፣ መምህር በረከት፣ ዶክተር በረከት መንግስተኣብ፣ ከምኡ ዶክተር እዩ ኣብ ሱዳን፣ ምብራቅ ሱዳን። ኤርትራዊ እዩ፣ መበቆሉ ግን ሱዳናዊ። ኡስታዝ መሓመድ ኣልበድሪ ብጎረሮኡ ቮካሊቲ ሳልሳይ ወፂኡ። ወርሒ 700 ዩሮ ይበልዕ። እበር ሱዳን ኣሎ። ወርሒ 700 ካብዚ ማሕበር ናይ ኣፍሪቃውያን ዝበሎ ፓሪስ፣ ፈራንስ ፈረንሳ። ዘሎ ከምኡ ገንዘብ ይልኣከሉ። ቮካሊቲ ሳልሳይ ምሩእ ዓለም። ሓደ ኸኣ፣ ኣሜሪካውያን ንኣሜሪካ ወሲዶሞ፣ ንካናዳ ወሲዶሞ ዝብል ሰሚዐ። እዚ ሽሙ ሓመድ ኣብ ኣምና ይበሃል። ሓመድ ሰዒድ ኣብ ኣምና፣ እዚ ከዓ ዶክተር እዩ፣ ትምህርቲ፣ ሙዚቀኛ እዩ፣ ደራፋይ እዩ። ውሃሾን ኢሉ ካሴት ሓቲሙ ኣልቡም፣ ወላ ብኤርትራ ኣብዛ ቲቪ ኤረይ ብብዝሒ ትዝርጋሕ። ኤርትራዊ መበቆሉ ግን ኣብኡ ተማሂሩ። ኣብ ቶሮንቶ ካናዳ ኣሎ። ሓመድ ኣሰይድ ኣብ ኣምና። ከመይ ገይሩ ከይዱ ናብኡ? ምሁር እዩ፣ መንዚቀኛ እዩ። ክልተ ኣልቡም ሰለስተ ኣልቡም ኣለዎ። እቲ ሳልሳይቲ ብኣሜሪካውያን ብኢንተርኔት ደርጊሕዋ መስለኒ፣ መጢዮሙ ብግብፂ መሊኦማ። ዳርጋ ስሒቦሙ። ሕጂ ኣብኡ ኣሎ። ስለዚ ሙዚቃናሲ ካብ ሃገር ወፂኡ ኣብ ካልኦት ኣህጉራት እውን ይውዳእ ኣሎ። ይበፅሕ ኣሎ። ይበፅሕ ኣሎ። ብፍላይ ብዳውየት ከዓ ኣብዚ መዳይ እዚ ፅቡቕ ትኸይድ ዘላ ኮይኑ ይስምዓኒ። ንስኻ ኣብ ብዙሕ ሃገራት ከይድካ ኢኻ። ብዙሕ ሃገራት ከይድካ ባህሊ ናይ ሃገርካ፣ ባህሊ ናይ ብሄርካ ኣላሊኻ። ገለ ናትና ሙዚቃ ምስ ሰምዑ፣ ናይታ ጉጅለ ባህሊ ስብሪት ብሓፈሻ ናትካ ሙዚቃ ምስ ሰምዑ ኸ ገለ ዝህቡኻ ርእይቶ እንታይ ኣሎ ትዝክሮ? ምኽንያቱ ዘይበጻሕካዮ የለን። ሲንጋፖር ከይድካ፣ ኮርያ ከይድካ፣ ኤሮጳ ዜርካ፣ ጃፓን፣ ጃፓን ከይድካ፣ ቻይና፣ ቻይና በጺሕካ፣ ዳርጋ ዓለም ኣሜሪካ ኣርባዕተ ግዜ ተቖጻጺርካያ ኢኻ። እንታይ ይብሉኻ? ኣነ ኣብ ዋሽንግተን ዲሲ 95 የማነ ገብረኣብ ነይሩ ምሳና። ኣብቲ ናይ ኮንግረስ ዲፕሎማሰኛታት ኣብኡ ተዓዲምና፣ ኣብኡ ምርኢት ኣርኢና። ኳስ ሳዕሳዕቲ ኣለዋ፣ ገለ መለ ባንዲ ናይ ስብሪት። ኣብኡ ርእይቶታት ሂቦምና ነይሮም። እዚኣ ሙዚቃ እዚኣ ወይ እዚኣ ሪትም እዚኣ ክትምዕብል ኣሎ፣ ክትምዕብል ኣሎ፣ ክትምወን ኣሎ ኢሎምሲ ተዛሪቦም። የማነ ከም ተዛረበና እፈልጥ፣ ተዛረበ ድያ። ከምዚ ይብልኩም ኣለዉ ኢለና የማነ ገብረኣብ። እወ። ንካሳይ ገብረህይወት ማይክሮፎን ገይሩ ተዛሪቡ፣ ካሳይ ገና ኣና ነጊረና። ኩሉ ደረበ ሰሚዕና ኣና፣ ናቶም ብእንግሊሽ ተርጉምዋ። ሕጂ ድሓር ከኣ ብትግርኛ ከካሳይ እቲ ጋንታ ነጊርዋ። ካሳይ ብዙሕ ይጽዕር እዩ ኣብዚ ባህሊ። ካሳይ ኣነ ንእዱ እየ። ጻዕረኛ እዩ። ንፉዕ እዩ። ንዓይ ከ ካብዚኣ መሰንቆ ንመንዚቃ ዓለም ደስገረኒ ንሱ እዩ እብል እክእል እየ። ሰብ ናቱ ትህብ ኣለኻ። መጽናዕቲ ፈቱ። የጠንዕ፣ የጽዕር፣ ንፉዕ እዩ። ንፉዕ እዩ። ሕጂ ኸኣ ትምህርቲ ወሲኹሉ። ትምህርቲ ኸኣ ቻይና ከይዱ ወሲኩ፣ ኣምላክ ይሓግዝ። ኣምላክ ይሓግዝ። እብሎ። ዕድመን ጥዕናን ክብሎ። እወ፣ ዕድመን ጥዕናን። ካብኡ ዘድነቕካዮ ባህልታት ከሎ ዶ? ምሳና ዝቀራረብ ትብሎ? ምሳና ዝቀራረብ ዝብሎ፣ ኣብቲ ሪትማት ይህሉ እዩ። ኮርያ ገለ። ኮርያ። ደቡብ ኮርያ። እወ። ባህሊ ኣሪኦም ምሳና ነይሮም። ኣብ ጃፓን ከማን 2005 እቲ መንዚቃ ናቶም ይመሳሰል ገለ፣ ሴራ ገለ፣ ገለ ገለ ያኒ መይፈዳግ ዝበሃል ህርመት ኣሎ። ንሕና ዘይንጠቀመላ። እቲ ብዳውየትሲ ሕጂ ድሩት እዩ፣ ናትና ኣብዚ ብኤርትራ ንገብሮ ዘለና ምንቅስቃስ ናይ ባህሊ ድሩት እዩ። ስለምንታይ ተደሪቱ ግን ፍልጠት ናይ መንዚቃ፣ ኣተሃራርማ ከበሮ፣ ኣደራርፋ ኣደያይማ ከማን ኣለካ ምእላይ ምፍላጥ የድሊ። እዞም ካባይ ታሕቲ ዘሎ ሲ እንዲ ይፈልጡ ኣይፈልጡን ኣነ እወ፣ ትጠራጠር። ጠራጠር እየ። ከመይ ምሕታት ኣሎ። ክትሓትት ኣለካ፣ ምሕታት ሕፍረት ይብሉን። እዚኣ እንታይ ትበሃል፣ እዚኣ እንታይ ትበሃል እንተ ኢልካ ትከስብ እኮ እምበር፣ ኣይትወድቅ። ዝተዋህበኩም ትምህርቲ ኣሎ? ትምህርቲ ብዙሕ ይብልናን፣ ግን ኮርሳት ኣብዚ ወሲድና ነርና። ኣብ ኣስመራ መምህር ባርኖባስ እወ። 6 ወርሒ ገለ ምሂረና ነይሩ፣ 96 ቮካሊቲ ገለ። እወ። ቻይናውያን ግን መጢኦም ነይሮም፣ ኣነ ኣይኣተኩን ግን። ኣይኣተኻን። ኣይኣተኩን፣ ኣይኣስቱን። እወ። ብዛዕባ ጻጸን ዓውድን ኣዕሊልካኒ ነርካ። እወ፣ ጻጸን ዓውድን ሲ እንታይ ማለት እዩ? ዝኾነ ነገር ሕጊ ኣለዋ። ሕጊ ማለተይ ከ እንታይ ማለት እዩ ከይትብሉኒ፣ ኣካይዳካ ሕጊ ኣለዎ፣ ኣደራርባ ሕጊ ኣለዎ፣ ኣበላልዓ፣ ኣከዳድና፣ እንጻጼ ለመምቲ እንድየን። ጻጼ ዝበሃል ወላ እንጻጼ? ጻጼ። ጻጼ። ሃንጋራ ትበሃል ኣሎ። ጸለምቲ እየን። ሓንቲ ሰፈር ኣለወን። ኣነ ብስቲ ንእሽቶ ዓቕመይ ይመራመር፣ ጨረሩ ሰምዕ፣ ለመምቲ እንስሳ ዕዘብ። ሓንቲ ግዜ ዓባይ ዓውዲ ናይ እክሊ ተወቂዓሲ፣ ተሓኒት ወቂዓቶ፣ ሰፈሩ ከይኣተወ ድያ፣ ኬሻታት ከይኣተዉሲ ኣብኡ ሓዲሩ። ንሰን መጺአን እብለካ ለማም እንዳበላ ሓንቲ ትመርሕ፣ ካልኣይቲ ድሕሪት ትብል። ዕስለን መጺአንሲ ከብዲ እግሊ ነፍሲ ወከፈን ሓንቲ ኣልዒላተለን፣ ኩለን ኣልዒለን ተመሊሰን። ኣበይ ይጋዳ ኣብቲ ሰፈረን ኣትየን ይምለሳ። ሕጊ ናይቲ ወዲ ሰብ ዘይኮኑሲ፣ ሕጊ ናይቲ እንስሳ ለመምቲ ከማን ኣገባብ ከም ዘለዎ፣ ዝኾነ ነገር ኣገባብ ኣለዋ ኢለ ተመራሚረላ ማለት፣ ኣብዚ ኣምፂኤልካ ነይረ ትሕክያ። እወ፣ ተመራሚርካላ። እወ፣ ጨራሩ ከበል፣ ወላ ጨራሩ። ፍቕሪ፣ ስኒት፣ ሓድነት ወላ ኣብ እንስሳ ኣሎ። ሙሽ ወዲ ሰብ ኣዴትካ ተናእስ፣ ኣዴትካ ንደገበርካ ገይረ ትብል፣ ዝኾነ ነገር መገዲ ኣለዎ። መገዲ ኣለዎ። እቲ መገዱ ይወጽእ ይኣቱ። ከምኡታት ተመራሚርና ብላካ፣ በቲ ንእሽቶ ዓቕምና። ፈላሲፍካ። እወ። ፈልሰፋ። ፈልሰፋ ሰቐይራ። ኣብ ድምፂ ክትዛረብ ከለኻ ናይ ላዕልን ናይ ታሕትን ከምዚ ናይ ግራፍ ኣሎ ኢልካኒ ነርካ። ከመይ ማለት እዩ? ላዕሊ ድይብ ታሕቲ ወርድ፣ ላዕሊ ድይብ ታሕቲ ወርድ ሲ ብኸመይ ከተረድኣኒ ትኽእል? ወይ ንሰማዕትኻ ብኸመይ ከተረድኦም ትኽእል? ድምፂ ሲ ኣነ ከም ተማሃርኩ ብዙሕ ኣይኮነን ትምህርተይ እምበር፣ ባህርያዊ ድምፂ ኣሎ። ቴክኒካልካ ብተውህቦ ዘይኮነሲ ብቴክኒክ ትደርፉ ድምፂ ኣሎ። ምስ ድያን ስልኪ ድያን ሓሙሽተ እየን ምሽ? ቤስኣይ፣ ደዋርባይ፣ ሸምበር ደዋርባይ ድያ ዳርዳራታት። ሕጂ ምስአን እቲ ድምፂ ኣሎ። ብርግ ዝበለ ኣሎ፣ ማእከላይ ኣሎ፣ ትሕት ኢሉ ድሓር ከም ላዕሊ ብርግ ኣብቲ ቤስኣይ ዝደይብ ኣሎ። ላዕሊ ትደይብ። ሕጂ ንኣብነት መን ኢሉ ሺላን። ሺላን። ዳዊት ሺላን ሲ ኣድንቆ ያኔ። ኩሎም ኣድንቆም እዮም ደረፍቲ። እወ። ሺላን ግን ኣካይዱ ከበይ ይጀምር፣ ከበይ ይጀምር? ላዕሊ ይወፅእ። ላዕሊ ወፂኡ ታሕቲ ክወርድ እዩ። ታሕቲ ወርድ። ወ መምህር በረከት። ከምኡ። ከምኡ ኣለዉ። ስካላታት ኣሎ። ገሊኦም ከ ትግ ዝበለ ኣሎ። ዘይዕጠፍ። ዘይጥወ። ዘይጥወ፣ በስ ትግ ዝበለ ከ ኣሎ። እዚኦም ከ ድሩት እዩ ብላነ ናቶም ኣካይዳ። ናቶም ኣካይዳ ድሩት እዩ። ኣነ ናተይ ዓቕሚ እያ። እወ፣ እቲ ከምዚ ላዕሊ ታሕቲ ክወፅእ ዝኽእል። ዴማ ካ ወሳኒ እዩ፣ ዴማ። እወ። ዴማ ካ ወሳኒ እዩ። ሓደ ዴማ ሲ እንተመፂእካ ሲ፣ ባዕልካ ውጢእካ ከለካ ካብ ዓቕምካ ላዕሊ የጓንፈካ እዩ። የጓንፈካ። ምውፃእ ተኣብዮ። ምውፃእ ተኣብየካ ወይ ትሮበ ይበርክ ወይ ታሕቲ ይወርድ። ሕጂ ከመይ ጌርካ ዝፃበበሉ ዝብልካ ኣሎ። ትረዲእከኒ ተስፋ ገብር። ተረዲኤካ፣ ፀቢቐ ተረዲኤካ። ሕጂ ኣነ ፈላስፋ ኣይኮንኩን፣ ንእሽተይ ተምሃራይ እየ ብቲ ዓውዲ። ግን ዝቅድሜና ዝደረፎ ሕጂ ካ ግዜ ይምዕብል ኣሎ። ሰለስተ ዴማ፣ ኣርባዕተ ዴማ ገጡ ሰብ እዩ ዘይበሎ። ቀደም ንሓንቲ ዴማ እዩ። ባጌራ ሰብ ያኒ ዋላ ብዳውየት ማለት እዩ። ብሓንቲ ዴማ፣ ብሓንቲ ስልኪ ይወድዋ ነይሮም። ሕጂ ግን ስካላታት መፅዩ። ምድያብ የድሊ። ምድያብ፣ ምድያብ፣ ምውራድ፣ ምውራድ፣ ምውራድ የድሊ። ይደሊ። ድራማታት ትደርስ ኣለኻ? ድራማ ኣነ ጥራይ ኣይኮንኩን። ቴማ ከወጥእ ይክእል እየ። ኣብቲ ቴማ ክልተ ቤት ወይ ሓንቲ ማይ ቤት ኣነ ኣበጊሰ ዝሕገዱኒ ኣለዉ። ኣነ በይነይ ኣይኮንኩን። ግን ብብዳውየት ሙዚቃዊ ድራማ ትደርስ ኣለኻ? ንደርስ ኣለና። ምስ ጉጅለኻ ኮይንካ። እወ፣ ስራሕ ናይ ባህሊ ከዓኒ ተሓጋጊዝካ እዩ፣ ማሕበራዊ እዩ። ማሕበራዊ እዩ። ናይ ሎሚ ርክብና ኣብዚ ክንድምድም ኢና። ሕጂ ክምጉስ እየ ብጦተይ። ሕራይ። ክምጉሶም እየ። እሺ። ዕድል ትህበኒ እንተኾንካ። ናይ ብሓቂ። እዚኦም ደረፍቲ ኣብ ኤርትራ ዘለዉ ኩሎም ብዘይ ኣፈላላይ ዜማታቶም እፈትዎም እየ። ብጦተይ እዮም፣ ናእሽትን ዋርሳይ ይኹን ዋላ ይከኣሎ ትፈትዎም። ኩሎም ዕድሜን ጥዕናን ክብሎም፣ ደቂ ብዳውየት ከኣ ዕድሜን ጥዕናን ክብሎም፣ መሳርሕተይ ካብ ኣደም ሓምድ፣ ኣሕመድ ቲታ፣ ካልኦትን፣ ኣሕመድ እድሪስ፣ ካልኦትን ተመስግን። ኣብ ሱዳን፣ ኣብ ኤርትራ፣ ኣብ ግብጺ የመስግኖም እየ። ኤርትራውያን ኩሎም የመስግን፣ መንግስቲ ኤርትራ ከመስግና እየ። ህዝቢ ኤርትራ ዋጣይ ወሽጢ ምስግኑ እየ። ሽኩረን። ኣሃ፣ እቲ ኣብ ጎልጅ ዘሎ ደራፋይ ሑሴን ከ? ደራፋይ ሑሴን ብጣዕሚ መስግኑ እየ። ኣጽኒሕና እዩ፣ መምህርና እዩ። ኣካይዳ ናይ መሰንቆ ከኣ ዝያዳ ምስኡ ሰለዱ ካብኡ ብዶ ኣነ ተማሂረ። ወዲ ሩፍ ሓወይ። መርሓባ። ኣብ መእተዊ መደብና ሙዚቃ ድምጽን ስቕታን እዩ ኢልና ነርና። ድምጽን ስቕታን ከኣ ዛንታ እዩ ዝነግር ኢልና። ቅብኣ ከኣ ዛንታ ይነግር እዩ። ንስኻ ብመሰንቆኻ ብዙሕ ዛንታ ሰኒድካ ኣለኻ። ኣነ ኸኣ ብስእሊ ዛንታ ክስንድ እፍትን እየ። ዛንታ ናይ ሓደ ከልቢ ገጠር። እዛ መሰንቆ እንዳሃረመ ወዲ ሓሰብ፣ ኣብ ውሽጢ ወዲ ሓሰብን ኣብ ውሽጢ እቲ ዝሃርምን ኣብ ውሽጢ እታ መሰንቆን ከልቢ ፈጢረ ዝሰኣልኩዋ ቅብኣ ኣላ። ካብ ኣዝየን ዝፈትወን ቅብኣ። ኣዚኻ ትፈትዎ ቅብኣ ኸኣ ንኣዚኻ ትፈትዎ ሰብ ኢኻ ክትህቦ ከለኻ ዓቢ ገጸ በረከት እዩ፣ ክብሪ እውን እዩ። ስለዚ እታ ስእለይ ብስም ፈራዳይ ሾውን ቻነል ኤሪ ዮርካን ገጸ በረከት ክህበካ ኣፍቅደለይ። ይቐኒለይ፣ ፍቑድ እዩ። እዛ ስእሊ እዚኣ እያ። ያ ሰላም። ረባባኻ ኣብኡ ኣላ። መሰንቆ። መሰንቆኻ ኣብኡ ኣላ። እቲ ከልቢ ኣብኡ ኣሎ። እወ። እቲ ዛንታ እውን ንስኻ ትፈልጦ። ስለዚ እዚኣ ኣብቲ ልዕሊ መደቀሲኻ፣ ኣብ ልዕሊ ዓራትካ ከተቐምጣ ንዓይ ክብረት ይስምዓኒ። ይቐኒለይ፣ ክብረት ይሃብ። ኣባላት ፈራዳይ ሾው ብምልኦም ይቐኒለይ ይብሎም። ይቐኒለይ። ሽኩረን። ዓፎን። የቐንየልና ወዲ ሩፍ፣ ብስምናን ብስም ሰማዕትን ብልቢ የመስግነካ። መደብ ፈራዳይ ሾው፣ ቻነል ኤሪ ዮርካ ከማኻ ዝኣምሰለ ዕዱም ብምርካባ ሕብንትን ሕጉስትን እያ። ክቡራት ተኸታተልትና፣ ክቡራት ተኸታተልትና፣ ክቡራት ተዓዘብትና፣ ምስ ወዲ ሩፍ ካልኣይ ግዜ ተራኺብና እንተዘየዕሊልና በዚ ዝውዳእ ኣይኮነን። ሰናይ ምሸት ኣምሲና ክንከውን ተስፋ ንገብር። ሰኣልቲ፣ ካሜራ ዳይሬክተር ኣብርሃም የሴፍ፣ በረኸት ተኽለኣብ፣ ቢቲኤም፣ ልኡል ኪዳነ፣ ሳሚ ዘርኤ፣ ተሓጋጋዚ ሳይሞን ወልደሚካኤል፣ ኣካየድቲ መደብ ሃብተወልድ ተስፋይ፣ ጸገነት ተስፋይ፣ ነቢ ርእሶም። ተኸታተልትና ሼር፣ ኮሜንት ምግባር ኣይትሕመቑ። የቐንየልና።